ሰዓት 9 ኣኺሉ ዜናዊ መሰናድኦና ንፍልሞ ኣለና። ከመይ ተምስዩ መደባት ኤር ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና፣ ንሎሚ ቀዳም 17 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ከኣ ብቐንዲ ነጥብታት ፍልም። ምምሕዳር ዞባ ማእከል ንስድራ ሰማእታት ካባ ሓበን ብምልባስ ገንዘባዊ ደገፍ ገይሩ። ኣብ መንጎ ዓዲ ሳህላይን ጎርባዓትን ንኡስ ዞባ ድባርዋ ዝጸንሐ ናይ መሬት ክርክር ብውሳነ ተፈቲሑ። ኣብ ናቕፋ እትርከብ ኣሕዳሪት ቤት ትምህርቲ ስነ ኪነት ዊና 146 ተምሃሮ ብሰርቲፊኬት ኣመሪቓ። ኣብ ኡጋንዳ ብዝተኻየደ ሽበራዊ መጥቃዕቲ ዝበዝሑ ተምሃሮ ዝርከብዎም ልዕሊ 40 ሰባት ከም ዝተቐትሉ ተገሊጹ። ኣብ ዝመጽእ ቀረባ ዓመታት ከቢድ ዋሕዲ ጸዓት ከይክሰት ኣህጉራዊ ወኪል ጸዓት ስግኣቱ ገሊጹ። ኣብ ህንዲ ተኸሲቱ ዘሎ ማዕበላዊ ዋዒ ሰብኣውን ማሕበረ ቁጠባውን ክሳራ የውርድ ኣሎ። ምምሕዳር ዞባ ማእከል ብምኽንያት 20 ሰነ መዓልቲ ሰማእታት ኤርትራ 2023 ሎሚ 17 ሰነ ኣብ ኣዳራሽ ኤክስፖ ብዝተኻየደ ጽምብል ንሸሞንተ ስድራ ሰማእታት ካባ ሓበን ብምልባስ ገንዘባዊ ደገፍ ገይሩ። እተን ስድራ ቤታት ክልተ ነፍሲ ወከፈን ሓሙሽተ ሰማእታት፣ እተን ሽዱሽተ ስድራ ቤታት ድማ ኣርባዕተ ስዉዓት ስለ ናጽነትን ልኡላውነትን ሃገር ዝኸፈላ እየን። እቲ ብደረጃ ዞባ ዝተኻየደ መደብ ሎሚ ዓመት ንሳልሳይ ግዜኡ ምዃኑ ኣብቲ ገሊጹ። ኣብቲ ብስነ ጥበባዊ መሰናድኦ ዝተሰነየ ስነ ስርዓት፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ሓላፊ ውድባዊ ጉዳይ ሎሚ ዝተፈላለየ መደባት ኣሰላሲሎም። ወከልቲ ኤሪና ንዘዳለዎ ጸብጻብ ያዕቆብ ገብረትንሳኤ ከቕርበልና እዩ። ኣባላት ማሕበር ወነንቲ ታክሲ ዞባ ማእከል ብምኽንያት 20 ሰነ መዓልቲ ሰማእታት ኤርትራ ሎሚ 17 ሰነ ዝተፈላለየ መደባት ኣሰላሲሎም። ንሳቶም ኣብ ከባቢ ማይ ድምነት ንውዕሎ ሰማእታት ዘንጸባርቕ ብስነ ጥበባዊ መሰናድኦታት ዝተሰነየ መደብ ድሕሪ ምክያድ፣ ብቐንዲ ጎደናታት ከተማ ኣስመራ ናብ ሃገራዊ ባንክ ደም ኤርትራ ብምምራሕ 110 ከረጺት ደም ለጊሶም። እቲ ማሕበር ብተወሳኺ ስድራ ቤት ሰማእታት ንምጥዋር ካብ 2015 ብዝወሰዶ ሓላፍነት መሰረት ን30 ደቂ ስውኣት ንነፍሲ ወከፎም ወርሓዊ 500 ናቕፋ ብዘይምቁራጽ ሓገዝ ከም ዝገብር ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣባላት ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ብ16 ሰነ ኣብ ቀጽሪ ማእከላይ ቤት ጽሕፈት ሚኒስትሪ ሕርሻ መደብ ዝኽሪ ሓበን ኣካይዶም። እቲ መደብ ስእላዊ ምርኢት፣ ድራማታት፣ ግጥምታት፣ መዛሙርን ደርፍታትን ዘጠቓለለ እዩ ነይሩ። ኣብ ከተማ ደቀምሓረ ድማ ኣባላት ጨናፍር ኣካላት መንግስቲ፣ ጋንታታት ስፖርት ንጥዕናን ኣባላት እዚ ማእከልን ብ15ን 16ን ሰነ ኣብ ፓርክ ሰማእታት ንኡስ ዞባ ደቀምሓረ ምቑጥቋጥ፣ ምጽጋን፣ ጽሬትን ካልእ ንጥፈታትን ዘጠቓልል ወፈራታት ከም ዘካየዱ ወኪል ኤሪና ሓቢሩ። ጨንፈር ሃማደእን ክፍሊ ባህልን ስፖርትን ዞባ ማእከል እውን ዝተፈላለየ ስነ ጥበባዊ መሰናድኦታት ብምድላው ብ17 ሰነ ሰማእታቶም ብሓበን ዘኪሮም። ኣብ መንጎ ዓዲ ሳህላይን ጎረባዓትን ዞባ ድባርዋ ንልዕሊ 70 ዓመታት ዝቐጸለ ናይ ክርክር ብውሳኔ መዕለቢ ረኺቡ። ብመሰረት ዝተዋህበ ውሳኔ፣ እቲ 172 ሄክታር ስፍሓቱ ናይ ሕርሻን መጋሃጫን መሬት ንክልቲኣተን ዓድታት ብማዕረ ተመቒሉ ናይ ተጠቃምነት መሰል ዘውሕስ እዩ። እዚ ዝተገልጠ፣ ይቕረታ፣ እዚ ዝተገልጸ ብ14 ሰነ ብዝተኻየደ ኣመሓዳሪ ዞባ ደቡብ፣ ኣመሓዳሪ ንኡስ ዞባ ድባርዋ ከምኡውን ወከልቲ ክልቲኣተን ዓድታት ኣብ ዝተረኽቡሉ ስነ ስርዓት እዩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብክልቲኣተን ዓድታት ናይ ተጠቃምነት መሰል ብዘውሕስ ኣገባብ ምዕባል መካየዲ፣ ስራሓት ሓጺን፣ ኤሌክትሪሲቲ፣ ስራሓት ዕንጸይትን ሓጺንን ዘምሃረቶም 146 ተምሃሮ ብ13 ሰነ ብሰርቲፊኬት ኣመሪቓ። ርእሰ መምህር ናይታ ቤት ትምህርቲ መምህር ቃልኣብ ዘርኡ ኣብ ዘስምዖ ቃል፣ ካብቶም ንኽልተ ዓመታት ብክልሰ ሓሳብን ግብርን ዝተሰነየ ትምህርቲ ዝቐሰሙ እተን ኣስታት 34 ሚእታዊት ደቂ ኣንስትዮ ምዃነን ብምጥቃስ፣ ብዝለዓለ ተወፋይነት ኣብ ሃገራዊ መደባት ህንጸትን ልምዓትን እጃሞም ከበርክቱ ተላብዩ። ካብ ክፍሊ ቴክኒካዊ ትምህርትን ሞያዊ ስልጠናን ሚኒስትሪ ትምህርቲ ኣቶ ብርሃነ ኣርኣያ ድማ፣ ድልዱል ሰረት ዘለዎ ሃገራዊ ቁጠባ ንምህናጽ መንግስቲ ኣብ ምምዕባል ዓቕሚ ሰብ ገዚፍ ወፍሪ ይገብር ከም ዘሎ ብምሕባር፣ ተመረቕቲ ረኺቦሞ ብዘለዉ ዕድል ከይተዛነዩ ብስራሕ ከማዕብልዎ ኣዘኻኺሩ። ወኪል ተመረቕቲ ብወገኑ፣ ደሊቦሞ ብዘለዉ መሰረታዊ ሞያዊ ዓቕሚ ኣብ ዝምደብሉ ቦታን ትካልን ኣርኣያ ተወፋይነት ክኾኑ ዘለዎም ድልውነት ኣረጋጊጹ። ኣብ መወዳእታ፣ ኤሪና ዝተወከሰቶም ተመረቕቲ ንዝቐሰምዎ ፍልጠት ኣብ ምምሕያሽ መነባብሮ ኣባላት ክፍሊ ህግደፍ ጨንፈር ሚኒስትሪ ጥዕና ዞባ ማእከልን ብ16 ሰነ ን47 ስድራ ስዉኣት ገንዘባዊ ሓገዝ ገይሮም። በዚ መሰረት እዚ፣ ኣባላት ህግደፍ ጨንፈር ሚኒስትሪ ጥዕና ኣብ ንኡስ ዞባታት ኣኽርያ፣ ሰምበል፣ ፓራዲዞ፣ ማይ ተመናይ፣ ጸጸራት፣ ጎዳይፍ፣ ዕዳጋ ሓሙስን ገዛ ባንዳን ንዝነብራ 37 ስድራ ስዉኣት ንነፍሲ ወከፈን ጉምሩክ ድማ ነበረ 10 ስድራ ናቕፋ ኣበርኪቶም። እዚ ከምዚ ኢሉ እንከሎ፣ ኣብ ወጻኢ ሃገራት ዝነብሩ ኣባላት ማሕበር ኤምዳድ ክፍሊ ጽዋር 100 ዩሮ ኣበርኪቶም። ክቡራትን ክቡራንን ተኸታተልትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ትማሊ 16 ሰነ ኣብ ኡጋንዳ ብዝተኻየደ ሽበራዊ መጥቃዕቲ ዝበዝሑ ተምሃሮ ዝርከብዎም ልዕሊ 40 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ምዕራባዊ ኡጋንዳ ኣብ ዝርከብ ቤት ትምህርቲ ዝተፈጸመ መጥቃዕቲ ሓያሎ ዝቖሰሉን ደሃዮም ዝጠፍአን ብምህላዎም ቁጽሪ ምዉታት ክዛይድ ከም ዝኽእል ከኣ ይእመት። ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየልቦ፣ ኣብ ዶባት ኡጋንዳን ዲሞክራሲያዊት ሪፓብሊክ ኮንጎን ዝንቀሳቐስ ADF ዝተባህለ ዕጡቕ ጉጅለ ክኸውን ከም ዝኽእል ግና ግምታት ኣሎ። እቲ ዕጡቕ ጉጅለ ቀንዲ ጸጥታዊ ስግኣት ኡጋንዳን ዲሞክራሲያዊት ሪፓብሊክ ኮንጎን ኮይኑ ምጽንሑ ጸብጻባት የረድኡ። ብደረጃ ዓለም ጠለባት ጸዓት እናዓበየ ይመጽእ ብምህላው፣ ኣብ ዝመጽእ ቀረባ ዓመታት ዋሕዲ ክኽሰት ከም ዝኽእል ኣህጉራዊ ወኪል ጸዓት ኣጠንቂቑ። ብመሰረት እቲ ኣህጉራዊ ወኪል፣ ጠለብ ጸዓት ክሳብ 2028 ዓመተ ምህረት ብ6 ሚእታዊት ክዛይድ ከም ዝኽእል፣ በዚ ድማ ኣብ መንጎ ቀረብን ጠለብን ዝጸንሐ ጋግ መሊሱ ከም ዝገፍሕ ተፈሊጡ። ኣብዚ እዋን እዚ ዕለታዊ ኣስታት 102 ሚልዮን በርሚል ዘሎ ጠለባት ነዳዲ፣ ኣብ 2028 ናብ ኣስታት 110 ሚልዮን በርሚል ክድይብ ከም ዝኽእል እዩ ዝእመት ዘሎ። እቲ ጠለብ ብፍላይ ኣብ ሃገራት ኤስያ፣ ኣውሮጳን ላቲን ኣሜሪካን ዝዓበየ ከም ዝኸውን ከኣ ይግለጽ። ምስዚ ኣብ ዝተኣሳሰር፣ ኣብዚ ዓመት እዚ ብደረጃ ዓለም ኣብ ጽላት ነዳድን ጋዝን ናይ ልዕሊ 630 ቢልዮን ዶላር ወፍሪ ከም እተገብረ ኣህጉራዊ ወኪል ጸዓት ኣፍሊጡ ኣሎ። እቲ ኣህጉራዊ ወፍሪ ድሕሪ 2015 ዓመተ ምህረት ኣብቲ ጽላት ካብ ዝወጸ ባጀት ዝዓበየ ምዃኑ እዮም ጸብጻባት ዝጠቕሱ። ኣብ ሃገራት ዞባ ደቡባዊ ኤስያ ብሓፈሻ፣ ህንዲ ድማ ብፍላይ፣ ተኸሲቱ ዘሎ ማዕበላዊ ዋዒ ሰብኣውን ማሕበረ ቁጠባውን ክሳራታት የውርድ ኣሎ። ኣብ ህንዲ መጠን ዋዒ ኣስታት 43 ዲግሪ ሴንቲግሬድ በጺሑ ከም ዘሎ ዝጠቕሱ ጸብጻባት፣ ብሰንኩ ኣብ ዝሓለፈ ሳልስቲ ጥራይ ብውሕዱ 34 ሰባት ከም ዝሞቱ ኣረዲኦም። ኣብ ሰሜናዊ ህንዲ እትርከብ ክፍለ ሃገር ኡታር ፕራደሽ በቲ ሕማቕ ኩነታት ኣየር ሕልፊ ካልእ ከባቢታት ተሃስያ ከም ዘላ ከኣ ተገሊጹ። በቲ ተርእዮ ዝተሻቐለ መንግስቲ ህንዲ ኣረጋውያን ኣብ ግዜ ቀትሪ ከም ዝዛይድ እዩ ዝግለጽ ዘሎ። ኣብ ዝሓለፈ ወርሒ ሚያዝያ እውን ካብ ህንዲ ብዝተኸስተ ተመሳሳሊ ኩነታት ኣየር ዓሰርተታት ሰባት ከም ዝሞቱ ዝዝከር እዩ። ኣብ ህንዲ ጥራይ ዘይኮነ፣ ኣብ ካልኦት ሃገራት ዞባ ደቡባዊ ኤስያ እውን ዋዒ ዝዓብለሎ ኩነታት ኣየር ተኸሲቱ ከም ዘሎ ጸብጻባት ሜትሮሎጂ ይጠቕሱ። ክሊማዊ ነውጺ ዝጠንቁ ዓለማዊ ዋዒ በብእዋኑ እናዛየደ ይመጽእ ከም ዘሎ እቶም ጸብጻባት ይሕብሩ። ሃገራት ምዕራብ እገዳታት ንሩስያ ንምንጻል ከካየዶ ዝጸንሓ ዘመተ ከም ዘይታ ቭላድሚር ፑቲን ሓቢሮም። ሩስያ ዘይከምቲ ሃገራት ምዕራብ ዝወጠንኦ ዲፕሎማስያዊ ቁጠባዊ ቅልውላው ኣኸቲሉ ከም ዘሎ ይጥቀስ። ድሕሪ ምውላዕ ኲናት ዩክሬን ኣብ ኣህጉረ ኣውሮጳ ቀዲሙ ተኸሲቱ ዘይፈልጥ ቅልውላው ጸዓት ተፈጢሩ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። መንግስቲ ማሊ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ብቕልጡፍ ክወጽእ ትማሊ 16 ሰነ ኣዚዙ። እቲ ኣህጉራዊ ሓይሊ ጸጥታዊ ጸገማት ንምብዳህ ዝጥቀስ ኣበርክቶ ከም ዘይገበረ ብምሕባር እዩ መንግስቲ ማሊ ኣብ ዝሓጸረ እዋን ጠቕሊሉ ክስሕብ ዝእዝዝ ዘሎ። ኣብ ሃገሩ ተፈጢሩ ዘሎ ጸጥታዊ ኩነታት ምስ ጎረባብቲ ሃገራት ብምትሕብባር ክምክቶ ከም ዝኽእል መንግስቲ ማሊ ኣፍሊጡ ኣሎ። እቲ መንግስቲ ብሃገሩ ተዋፊሩ ዝነበረ ሰራዊት ፈረንሳ ክወጽእ ብዝኣዘዞ መሰረት ኣብ ዝሓለፈ ዓመት ጠቕሊሉ ከም ዝሰሓበ ዝዝከር እዩ። ምዕራብ ኣፍሪቃዊት ሃገር ቡርኪና ፋሶ እውን ኣብ መሬታ ተዋፊሩ ዘሎ ዓቃብ ሰላም ሓይሊ ክወጽእ ክትጽውዕ ጸኒሓ ኣላ። ኣብ ዞባ ምዕራብ ኣፍሪቃ ተዋፊሩ ዘሎ ዓቃብ ሰላም ሰራዊት ንጸጥታዊ ጸገማት ናይቲ ዞባ ከጋድድ እምበር ከመሓይሽ ከም ዘይተራእየ ናይ ቀረባ ተዓዘብቲ ይጠቕሱ። ትማሊ 16 ሰነ ኣብ ልዕሊ ኣማኢት መንግስታዊ ትካላት ኣሜሪካ መጥቃዕቲ ሳይበር ከም እተፈጸመ ማዕከናት ዜና ኣቃሊሐን። በቲ ፍጻሜ ትካላት ስለያ ከምኡውን ጸጥታውን መደበራት ብኣሉታ ከም ተጸልዉ እቲ ሓበሬታ ኣፍሊጡ ኣሎ። እቲ መጥቃዕቲ ብመን ከም እተፈጸመ እኳ ዛጊት እንተዘይተነጸረ፣ መባድልቲ ገንዘብ ብዝጠልቡ ወገናት ተኻይዱ ክኸውን ከም ዝኽእል ግን ግምታት ኣሎ። ኣብ ልዕሊ መንግስታዊ ትካላት ኣሜሪካ መጥቃዕትታት ሳይበር ክካየድ ናይ ፈለማ ከም ዘይኮነ እዮም ጸብጻባት ዝጠቕሱ። መጥቃዕቲ ሳይበር ካብ ቀንዲ ኣህጉራዊ ጸጥታዊ ስግኣት እናኾነ ይመጽእ ከም ዘሎ እቶም ጸብጻባት ብተወሳኺ የረድኡ። ኩነታት ሓውሲ ደሴት ኮርያ ኣብ ተኣፋፊ ደረጅኡ ዓሪጉሉ ብዘለወሉ እዋን፣ ኣሜሪካ ኒኩለሳዊ ኣጽዋር ዝዋደደላ ሳብማሪን ናብ ደቡብ ኮርያ ልኢኻ። ኣሜሪካ ናብ ደቡብ ኮርያ ኒኩለሳዊ ኣጽዋር ዝዋደደላ ሳብማሪን ክትልእኽ ድሕሪ 6 ዓመታት ንፈለማ ምዃኑ ዝጠቕሱ ናይ ቀረባ ተዓዘብቲ፣ እቲ ወተሃደራዊ ተልእኾ ነቲ ተኸሲቱ ዘሎ ወጥሪ ዝኸፍአ ኣንፈት ከትሕዞ ከም ዝኽእል ከኣ ኣጠንቂቖም። እዛ 180,000 ኩንታል ዝኽብደታን ልዕሊ 150 ሚሳይላት ዝዋደደላን ሳብማሪን ክሳብ መዓስ ኣብቲ ከባቢ ከም ትዋፈር ግን ዛጊት ኣይተሓበረን ዘሎ። እቲ ተልእኾ ሰሜን ኮርያ ልኡላውነታ ንምውሓስ ፈተነ ኒኩለሳዊ ኣጽዋር ከተካይድ ዝደፋፍእ ምዃኑ ንኹነታት ሓውሲ ደሴት ኮርያ ብቐረባ ዝከታተሉ ወገናት ይእምቱ። ኣሜሪካ ምስ ደቡብ ኮርያ ሓቢራ እተካይዶ ዘላ ወተሃደራዊ ንጥፈታት ንቕልውላው ሓውሲ ደሴት ኮርያ ካብ ዘጋድዱ ቀንዲ ጉዳያት ምዃኑ ክግለጽ ጸኒሑ ኣሎ። ክቡራትን ክቡራንን ተኸታተልትና፣ ዜናታት ንምዛሙ ኣርእስተ ዜና ክደግመልኩም። ምምሕዳር ዞባ ማእከል ንስድራ ሰማእታት ካባ ሓበን ብምልባስ ገንዘባዊ ደገፍ ገይሩ። ኣብ መንጎ ዓዲ ሳህላይን ጎርባዓትን ንኡስ ዞባ ድባርዋ ዝጸንሐ ናይ መሬት ክርክር ብውሳኔ ተፈቲሑ። ኣብ ናቕፋ እትርከብ ኣሕዳሪት ቤት ትምህርቲ ስነ ኪነት ዊና 146 ተምሃሮ ብሰርቲፊኬት ኣመሪቓ። ኣብ ኡጋንዳ ብዝተኻየደ ሽበራዊ መጥቃዕቲ ዝበዝሑ ተምሃሮ ዝርከብዎም ልዕሊ 40 ሰባት ከም እተቐትሉ ተገሊጹ። ኣብ ዝመጽእ ቀረባ ዓመታት ከቢድ ዋሕዲ ጸዓት ከይክሰት ኣህጉራዊ ወኪል ጸዓት ስግኣቱ ገሊጹ። ኣብ ህንዲ ተኸሲቱ ዘሎ ማዕበል ኣዋዒ ሰብኣውን ማሕበረ ቁጠባውን ክሳራታት የውርድ ኣሎ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።